ክጸበካ ጸኒሑ ሲ፣ ኦኬ፣ ከፊተካ ኣለኹ ሎሚ ምስ በለካ፣ do you have to thank him or ክተመስግኖ ድዩ ዘለካ ወይስ ክትከሶ እዩ ዘለካ? ተገምጢልካ ከመይ እዩ ዝኸውን? ንሱ ኣብ ልዕሊኡ ድማ ምስ ኣሜሪካ ዘሎ ዝምድናና ካብ ጎነፅን ምትልላኽን ዝመልኦ ናብ ሓደ ትስፉ መድረኽ ዝሰጋለየ ዴፊኒሽን ስለ ዘለዎ። ናው እቲ ፐርሰፕሽን ናይቲ ህዝቢ ዝበዝሐ፣ ኤርትራ ንነዊሕ ዘበናት ብኣሜሪካ ዝተበደለት ሃገር እያ። ካ ጸኒሑ ሲ፣ ኦኬ፣ ከፊተካ ኣለኹ ሎሚ ምስ በለካ፣ do you have to thank him or ክተመስግኖ ድዩ ዘለካ ወይስ ክትከሶ እዩ ዘለካ? ተገምጢልካ ከመይ እዩ ዝኸውን እቲ ጉዳይ? እስከ፣ ደሓን፣ ኣብ መንጎ ዝያዳ ናብ ራኩልካ ክኸይድ እየ፣ ግን ጀምረለይ እስከ እዚ ኣርእስቲ። ኦኬ። ሶ ቅድም ቀዳድም፣ እገዳ እንታይ ማለት እዩ እንሰማማዕ። እገዳ ሳንክሽን ማለት፣ ሓደ ሓያል፣ ወይ ከዓ እኩባት ሓያላት ኣብ ልዕሊ ሓደ ካልእ ወይ ዘዕገርግሮም ወይ ድኹም ዝኾነ መገዲ ክኸፍተሎም ዝኣቢ፣ ነቶም ንዓኻ ሰርቪስስ ከቕርቡ ዝኽእሉ፣ ኮሞዲቲስ ኤንድ ሰፕላይስ ከቕርቡ ዝኽእሉ፣ ነቶም ሰፕላይ ቼን ክፈጥሩልካ ዝኽእሉ ንብምልኦም እንድሕር ምስኦም ሰሪሕኩም ወይለኹም ይበሃሉ። ክሳብ ቢልዮናት ዶላር ዝቑጸር መቕጻዕቲ ኩሉ ይገብሩሎም። ሶ ዘርፎር ኩሉ ከይፈተወ ማዕጾ ክዓጾልካ ይጅምር። ብዛዕባ እዚ ኣብ ቀረባ መዓልታት ዝተገበረ፣ መጀመርያ ዮሃና ንኩልኻትኩም ነቶም ዘይሰማዕኩም ናይ ዮሃና መልእኽቲ ናይ መበል 35 ዓመተ ናጽነትና ነፍሱ ዝኸኣለ ዓቢ በዓልን፣ ዓቢ ክብሪ ዝወሃቦን ክንሱ ኣብ ልዕሊኡ ድማ ምስ ኣሜሪካ ዘሎ ዝምድናና ካብ ጎነፅን ምትልላኽን ዝመልኦ ናብ ሓደ ትስፉ መድረኽ ዝሰግር ዘሎ ኣብ ዝመስለሉ ግዜ ስለ ዝነበረ፣ እቲ ዝተዋህበ መደረ ብኣኻ ከመይ ርኢኻዮ? ዝያዳ፣ ገለገለ ሰባት ክንዛረቡ ንሰምዕ ኢና። ፕሬዚደንት ሃገር ኤርትራ ዝሃቦ መደረ፣ ነቲ በበይኑ ክንሪኦ እሞ ቅድም፣ ኣብቲ ናይ ብዛዕባ ናይ ወፃኢ ዲፕሎማሲ፣ ብዛዕባ ናይ ወፃኢ ሃገራት ዝምልከት፣ ስፔሻሊ ነቲ ኣካይዳ ናይ ዓለምና ዝምልከት፣ ዝያዳ ድማ ንኣሜሪካን ንምሕደራ ዶናልድ ትራምፕን፣ ዝቕይስ ዓመትን መንፍቕን ገይሩ ኣሎ። ልዕሊ ኩሉ ድማ ብኩሉ ብዓቕሊ ክረአ ከም ዘለዎ ነጊሩ ኣሎ። So let's give the context. So ነቲ ዝመፅእ ዘሎ ተስፋታት ይፀልዎ ዶ ዮ ወይ ከመይ ይገብሮ? ብዙሕ ሰብ ርእይቶታት ዘለዎም ሰሚዕካ ኣለኻ። ኣነ እውን ብዙሕ ግዜ ኣብ ቻነለይ ሼር ገይረ ኣለኹ፣ ግን ናይ ሓደ ኤክስፐርት መደምደምታ ስለ ዘይሰማዕና ነቲ ዝመሓየሽ ዘሎ ዝምድና ናትና ክፀልዎ ይኽእል ዶ? ይኽእል እንተኮይኑ ብኸመይ? ወይ እውን ነዚ ኩነታት ብኸመይ ኣድረስ ክገብሮ ፈቲኑ ኣብቲ መደረ ፕሬዚደንት ኢሳያስ? እወ፣ ብጣዕሚ የቐንየለይ። መቸም እቲ ዘረባ፣ በቲ ናትና ዓይነት ዓለም ክትሪኦ ከለኻ ፕሮባብሊ ካብቲ ላንድማርክ ስፒች ናይ ሓደ መራሒ ብሕልፍኻ፣ ናይ ኤርትራ መራሒ ክኸውን ዝኽእል ኦር ክላሲፋይድ ክኸውን ዝኽእል ዓይነት ዘረባ እዩ ነይሩ። ኣብ ውሽጢ 20 ደቂቕ ነቲ ብምሉኡ ካበይ መጺኻ ከም ህዝቢ፣ ከም ሃገር፣ ከም ሰውራ፣ ከም ሓደ ኤንቲቲ ኣብቲ ወሳኒ ቦታ ናይ ዓለም ትርከብ ኤንቲቲ፣ ብ20 ሚኒትስ ንብምሉኡ ኣዛሚድካ ምስ ኣብነታቱ ኣቕሪብካ፣ ድሓር ናብቲ ኢሚድየት ዝኾነ ናይ እቲ ብሕልፊ ናይቲ ዞባና ቻለንጅ፣ ብኸመይ፣ you know፣ ተተኣሳስሮ ከም ጽቡቕ ኣቀራርባ እዩ ነይሩ። ኣይ ኖ፣ ሰብ ብዙሕ ርእይቶ ኣሎ። እቲ ርእይቶ ግን ኣብቲ ኮንተንት ኣይመስለንን። እቲ ርእይቶ ሞር ኣብቲ hitting the messenger ንብሎ፣ ብእንግሊሽ ነቲ ልኡኽ ምህራም እምበር፣ ኣክቹዋሊ ነቲ ኮንተንት፣ ብዙሕ ሰብ እንታይ ሽሙ ክብለሉ ይክእልኒ ሓደ እዚ እዩ። ብካልኣይ ደረጃ ከዓ፣ ናይ ኤርትራ ፖዚሽን ኣብ ብዙሕ ጉዳያት ናይ ዓለምን ናይቲ ከባብን ካብ ነዊሕ ግዜ ኣትሒዙ፣ ዲቨሎፕ እንዳገበረ ዝመፀ ስለ ዝኾነ፣ ሓድሽ ዲቪየት ዝገብር ወይ ከዓ ነቲ ሕጂ ተፈጢሩ ዘሎ ሃዋሁ ብሕልፊ ኣብቲ ዝምድናታት ምስ መንግስቲ ኣሜሪካን ኣውሮጳን፣ ክሃስዮ ይኽእል እዩ ዝብል ኣባህላ፣ ትሰምዕ፣ ግን ኣክቹዋሊ ዳይሬክትሊ ኣድረስ ይገብሮ ኣሎ። ምክንያቱ እዚ መንግስቲ እዚ ዝረኣዮ ምዝራብ ዝኣምነሉ መገዲ ሒዙ ምኻድ ብኸምኡ ስለ ዝፍለጥ፣ ኦፌንሲቭ ሜሴጅ ኣይነበሮን። ብሳልሳይ ደረጃ ከዓ ሕጂ ንሕና ክንሪኦ ዘለና ኣብ ምንታይ መድረኽ በፂሑ ኣሎ እዚ ሃገር፣ ብሕልፊ ኤርትራ። ኣብ ከባቢና ተፈጢሩ ዘሎ ወጥሪ ንቐፃሊ ካብ ነዊሕ ግዜ ሮል እንዳገበረ 80 ዓመት፣ 90 ዓመት ኮይኑ ኣሎ። ሕጂ ሮል እንዳገበረ ዝመፀ ሕጂ በፂሕዎ ዘሎ ጥርዚ ካብዚ ቅድሚ ሕጂ በፂሕዎ ዝነበረ ጥርዚ ዝለዓለ ድዩ? ሓድሽ ተርእዮ መፂኡ ኣሎ ድዩ? እቲ ሓደጋታት ከዓ ኣባና ዝመፅእ ዘሎ ነቲ ኩነታት ኣብ ምብዳህን ምስቲ ኩነታት ኣብ ምጉዓዝን ኣበይ ፀፍሒ በፂሑ ኣሎ እዚ ሃገር ክበሃል ከሎ ሕጂ፣ ኣንፎርቹነትሊ፣ ፕረዚደንት ኢሳያስ ነዚ ስፒች ክገብር ከሎ ንህዝቢ ኤርትራ ጥራይ ኣይኮነን ዘቕርቦ። እንታይ በለ፣ እንታይ ክብል እዩ፣ እንታይ መርገፂ ክወስድ እዩ ዝብል ነገር ኩሉ ዓለም ዝፅበዮ ስለ ዝኾነ፣ እቲ መራሒና ሕጂ ብደረጃ ሃገር ጥራይ ዘይኮንና ክንሪኦ ኣብ ከምዚ ዓይነት ኩነታት፣ ኣብ ከምዚ ዓይነት ድሊቨሪ ብደረጃ ናይ ዓለም ኢና ክንሪኦ ዘለና። ምክንያቱ እቲ መሴጅ ንዓለም ዘቕንዐ ስለ ዝነበረ። እንደገና ከዓ እቲ ብቐጥታ ንፕረዚደንት ትራምፕ ዘጥቅዕ እዩ ዝብል ርእይቶ እውን ዘሎ። ኣክቹሊ ዘጥቅዕ ዘይኮነ፣ ንሕና ብትዕግስቲ፣ ርእይቶና እዚ እዩ። ኣበቋቕሉ ኣመፃፅኡ ከምዚ እዩ። ንሕና ንፍትሒ ጠጠው ዝበልና ሃገር ስለ ዝኾንና፣ ንደለይቲ ፍትሒ ከዓ እውን ወኪልና እውን ክንዛረብ ስለ ንግደድ፣ ኣብዚ ናብትን ብዙሕ ግዜ እቲ ናትና ኣረኣእያ ካብ ምንታይ ከም ዝነቅል ብንፁር ምቕራብ፣ ብኣብነታት ምቕራብ ዝተባሃለ ወይ ከም ምርጫ ዝተወስደ መገዲ ስለ ዝኾነ ብኡ ተኸይዱ እዩ። እዚ ልዕሊ ዓመት ይገብር፣ እዚ ምምሕዳር ናይ ትራምፕ ካብ ዝመፅእ ዝርርባት ባይላትራል ብዙሕ ክግበር ፀኒሑ እዩ። ኣብኡ እውን እዚ መርገፅታት እዚ ብንፁር ይወሃብ ነይሩ። ንሕና ፍትሒ ኣይኮነን ተፈፂሙ ዘሎ ኣብ ልዕሌና። እቲ ፍትሓዊ ዘይኮነ ሳንክሽን ክለዓል ኣለዎ ቅድሚ ኩሉ ካልእ ደረጃ ምብፃሕና። ብካልኣይ ደረጃ ከዓ ንሕና ቀንዲ ተዋሳእቲ ናይቲ ዞባ ኢና ክንኸውን ንደሊን ዝግብኣናን እምበር፣ ኣክንዳና ንዓና ተኪኡ ኣብኡ ክመፅእ ዝኽእል ሓይሊ ብከምኡ ዓይነት ነገር እንቕበሎ ነገር የለን ዝብል ንፁር መርገፂ እዩ። ፕረዚደንት ኢሳያስ ሕጂ ክዛረብ ከሎ ብወገንና ወይ ከም ህዝቢ ትፅቢት ነናቱ ሰብ ስለ ዝነበሮ እዩ እምበር፣ ተመሳሳሊ መደረ ኣብ ሕቡራት መንግስታት ኣብ ዝሓለፈ ጀነራል ኣሴምብሊ ብመገዲ ሚኒስተር ዑስማን እውን ቀሪቡ እዩ። ኢንፋክት ናቱ እውን ኢቨን ሞር ነቐፌታዊ፣ ሞር ተሪር ዝነበረ እዩ። ግን ሽዑ እውን እቲ ዝርርብ ትርክብ ይካየድ ነይሩ እዩ ምስ መንግስቲ ኣሜሪካ። ስለዚ እዚ እዩ ጀነራሊ ዝሪኦ፣ ሓደ ስጉምቲ ንቕድሚት እዩ። ቀዳምነት ንሕና ናይ ፍትሒ ደለይቲ ምዃንና፣ እቲ ለውጢ ናይ እዚ ዓብለል ገብት እናተቐየረ ይኸይድ ከም ዘሎ፣ ማልቲፖላር ሲስተም ይፍጠር ከም ዘሎ፣ ንሕና ከዓ ኣብኡ ከዓ ዘለና ርእይቶ ከዓ ሓደ ኣብ ከባቢና ዘሎ ዘይምዕሩይ ዝኾነ፣ ንሓድነትን ንሓባር ምስራሕን ዘይጥዕም ኩነታት፣ ምክንያቱ እተን ኣብ ከባቢና ዘለዋ ሃገራት ኣብ ህውከት ዘለዋ ስለ ዝኾና፣ ኣብ ኔሽን ቢልዲንግ ክገብርኦ ዝግበአን ስራሕ ብፅፉፍ ስለ ዘይሰርሓ፣ ብኮራፕሽንን ብካልእ፣ እዚ ብዓሌትን ብገለን ዝተፈጥሩ ስርዓታት ዝፈጥሮ ዘምፅኦ ዘለዎ ሽግራት፣ and ከዓ ናይ ደገ ምትእትታው ኣብዚ ከባቢና ከዓ ካብ ካልእ ብጣዕሚ ዝለዓለ ስለ ዝኾነ፣ እዚ ደራቢሹና እዩ ዘሎ። ስለዚ ነቲ ክመፅእ ዝኽእል ለውጢ ብኸመይ ኢና ንሕና ኤምብሬስ እንገብሮ፣ ነቲ ለውጢ ብኸመይ ኢና እንሕዞ ንዝብል ጉዳይ ፀገም ከም ዘለና ከብርህ እዩ ፈቲኑ ማለት እዩ። ብከምዚ እየ ዝሪኦ ኣነ። የስ፣ ሕጂ እታ ዝያዳ እታ ዘረባ፣ ፕሬዚደንት ኢሳያስ እንታይ ዓይነት ቅዲ ተኸቲሉ ክዛረብ ኣለዎ፣ ሕጊ ዘለዎ እውን ኣይመስለንን። He has ናቱ ኣገባብ፣ መራሒ ናይ ሃገር እዩ። ንዑ ዝመስሎ ኣገባብ ተኸቲሉ ክዛረብ እዩ ዝግባእ። ወዮዳት ዓለምና ዝተፈላለየ ዴፊኒሽን ስለ ዘለዎ። ናው እቲ ፐርሰፕሽን ናይቲ ህዝቢ ዝበዝሐ፣ ኤርትራ ንነዊሕ ዘበናት ብኣሜሪካ ዝተበደለት ሃገር እያ። ክሳብ ሕጂ ድማ ካብቲ በደላት ናይ ኣሜሪካ ኣይተገላገለትን ኣላ። ሕጂ እቲ ናይ መብዛሕትኡ ሰብ ስምዒታት ካብ ምንታይ ዝብገስ እዩ? እቶም ናይ ደገ ዝብልዎ ናቶም ዝምልከት እንዲ፣ everybody has their own agenda፣ ንዓታቶም ዝምልከት ኣይኮነን እዚ ኢንተርቪው። ነቲ ውሽጢ ኤርትራዊ ዜጋ ዝስምዖ ዘሎ ነገራት ኣድረስ ንምግባር እዩ። ሕጂ ሓደ ካብቲ ቴማ ሆት ቶፒክ ዘሎ ኣብዚ እዋን እዚ ጉዳይ እገዳ እዩ። እገዳ ናይ ኤርትራ ተላዒሉ ኣይተላዕለን፣ እንተወሓደ ብኣሜሪካ ድማ ናብ ሓድሽ ምዕራፍ ንኣቱ ኣለና ዝመስል ናይ መዓልቲ ናፅነት መልእኽቲ ብመንገዲ ስቴት ዲፓርትመንት ማርኮ ሩቢዮ ዝወፀ መልእኽቲ ነይሩ። ሓድሽ ምዕራፍ ማለት እንታይ ማለት እዩ ኤግዛክትሊ? ብወገን ኤርትራ እቲ እገዳ ተላዒሉ ድዩ ኣይተላዕለን? በቲ ሓደ፣ በቲ ሓደ ድማ እዚ ዘረባ ናይ ፕሬዚደንት ኢሳያስ ክንዲ ምንታይ ነቲ ዝግበር ዘሎ ኩነታት ክፀልዎ ይኽእል? ሓንቲ ኣብነት ጥራይ ክውስኸልካ ቡ፣ ዶናልድ ትራምፕ ኦቨር ሰንሲቲቭ ፖለቲከኛ እዩ። ኦቨር ሰንሲቲቭ ምክንያቱ I was giving example፣ ሓደ ግዜ ናይ ጀርመን መራሒ ኣብ ጉዳይ ናይ ኢራን፣ ኢራን ኣዋሪዳቶም እያ ንኣሜሪካ፣ ስትራተጂ ናይ ኣሜሪካ ፅቡቅ ስለዝሰርሐ ስለዝበለ ጥራይ፣ ርእይቶ ናቱ ስለዝሃበ፣ ኔክስት ደይ 5,000 ወታደራት ኣብቲ ናይ ኣብ ጀርመን ዘለውስ ክስዕቦም እየ፣ ክሳብ ክንዱ ዝኣክል ነቲ ታማሃክ ሚሳይል ክቦ ከነውርዶ ኢና ዝብሎ ዝነበረ ኣይንገብሮ፣ ነዚ ዓይነቱ ዘረባ ክትግበር ድያ ኣይትግበርን ካልእ እዩ። እንታይ ማለት እዩ? ሰንሲቲቭ ዝኾነ ነገራት መምዩ ክርኢ ዘይክእል ምዃኑ ፍርሂ ስለ ዘሎ ካብኡ ዝብገስ እዩ እምበር ፕሬዚደንት ኢሳያስ ዘረባ ናቱ እውን ዝተቐየረ እዩ ነይሩ። ናው ኩለን ከተተሓዘን፣ እገዳ ኣበይ ኩነታት ኣሎ? ድሕሪኡ ሞር ኣብቲ እገዳ ትርጉማት ናቱ ክናቱ እንዲና። መጀመርያ ግን ተላዒሉ ድያ ኣይተላዕለን፣ እዚ መደረ ናይ ፕሬዚደንት ኢሳያስ ግን እንታይ ፅልዋ ክህልዎ ይኽእል ኣብኡ? እወ፣ እቲ እገዳ ኣብቲ ምልዓል ናይ እገዳ ናይ ኣሜሪካ፣ እቲ ዩኒላተራል እገዳ ኣብቲ ዝለዓለ ጥርዙ እዩ በፂሑ ዘሎ ኣብ ሰዓት እዚ። ነቲ ሲስተም ብኸመይ ይሰርሕ ንዝርዳእ ሰብ እንድሕር ርኢኻዮ ዳርጋ ውዱእ ነገር እዩ ዘሎ። እቲ ፋንፌር፣ እቲ ኦፊሻል ምፍራም፣ እቲ ሆ ገለ ወይ ፎረን ሚኒስተር ዓዲምካ ኣምፂኻ ብወግዒ ምንጋር ገለ ከምኡታት ናይ ኦፕቲክ ዝመስሉ ነገራት እዩ ተሪፉ ዘሎ እምበር እቲ ሲስተም ብዝምልከት ቀዳምነት እቲ ናይ ማግኒትስኪ ኣክት መሰረት ተገይሩ ዝተገብረ እገዳ፣ እቲ ምኽንያት ከም ምኽንያት ተዋሂቡ ኣብ ተግባር ዝወዓለሉ እቲ ኩናት ናይ ሰሜን ኢትዮጵያ እዩ ነይሩ። ሕጂ እቲ ናይ ኩናት ናይ ሰሜን ኢትዮጵያ ኣብቂዑ ኣሎ። እቲ ናቱ ቻፕተር ወዲኡ ኣሎ። ምኽንያቱ እዚ ናይ ማግኒትስኪ ኣክት ዓመት ዓመት እዩ ክሕደስ ዘለዎ፣ እቲ ኤግዜክቲቭ ኦርደር በቲ ፕሬዚደንት ዝወሃብ ኣብ ጁን ኩሉ ዓመት ዓመት ክሳብ ሕጂ ኤክስቴንድ እናገበሮ ፀኒሖም። ሕጂ ግን እሱ ተወዲኡ እዩ። ተወዲኡ ብቀዳማይ ናይ ኢትዮጵያ ፎረን ሚኒስትር እውን ከይዱ ኣብ ዝነበረሉ እዋን ተላዒሉ ወዲእና ኢና ኢሎሞ እዮም ንዑ። እዚ ናትና እውን ኣብቲ ደረጃ ሓንቲ ደቂቕ ከተነፅራ፣ ምክንያቱ እዚኣ ዘረባ እዚኣ ሰብ ፅቡቅ ገይሩ ዳይጀስት ክገብራ ስለ ዝደሊ እየ። So ምክንያቱ እቲ ዲፕሎማቲክ ቋንቋታት ስለ ዘደናግረና ዘሎ፣ እቲ ኣብ ልዕሊ ኤርትራ ዝነበረ ብፍላይ ኣብቶም መራሕቲ ናይ ኤርትራ ዝነበረ ፖለቲካውያን መራሕቲ ከምኡውን ወታደራውያን መራሕቲ ከምኡ ድማ ኩሉ ዓይነት ሲስተሚክ ሳንክሽንስ ኣብ ልዕሊ ኤርትራ ዝነበረ ቴክኒካሊ ተላዒሉ ኣሎ ማለት ድዩ ኣብዚ እዋን እዚ፣ ወይ እውን ኣይተሓደሰን ማለት ድዩ? ሕጂ እንታይ እዩ፣ እቲ ፌዝ ናቱ ተወዲኡ እዩ። ሕጂ ሓድሽ ጀስቲፊኬሽን ኣምፅኦም ገና ክንቅፅሎ ኣለና፣ እዝን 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 ስለ ዘሎ፣ እትን እትን ስለ ዘሎ ተባሂሉ ክመፅእ ዝኽእል ነገር እንተዘይሃልዩ ነታ ፋይል ዝኸፈተት ጉዳይ ተዓፅያ እያ። እታ ፋይል ከዓ እንታይ እያ ነይራ? ናይ ሰሜን ኢትዮጵያ ኩናት እያ ነይራ። So እታ ፋይል ንወያነ ተንኪፋ፣ ንዓና ተንኪፋ፣ ንመንግስቲ ኢትዮጵያ ተንኪፋ፣ ንፋኖ ተንኪፋ። ሕጂ ዝተፈላለየ ዓይነት እገዳታት ብዝተፈላለየ መልክዓቱ of the same file እዩ ተኸፊቱ እቲ እገዳ። ሕጂ እቲ ፋይል ተዓፅዩ። So there is no more, technically there is no more reason፣ እቲ ምቕፃል ናይቲ ሳንክሽን ኣብ ልዕሊ ኤርትራ የለን ኣንለስ ሓድሽ ኣርእስቲ ኣምፅኦም ከም ብሓድሽ እዚ ከምዚ ጌርና ነርና ግን እዚ ክቕፅል ኣሎ ምክንያቱ ABCD ነገራት ተወሲኾም ስለ ዘለዉ ክብሉካ ክኽእሉ እዮም። ግን ከምዚ ሕጂ ንሰምዖ